أبر معراب زينة تجراي أمريكا قبل علي إيرترا قبل صحافته قد تزعز نتسعب مرحتي إيرترا نحلف تحوحات زخون حدش يخون نبار سراويد ناب إيرترا آتيو ناب السودان كي يسجر نأجد دبدا بيت حيفا ملهم ካልተመረጠ መንግስት ከቀይ ባህር አባሮናል ሲሉ ጠቅላይ ሚኒስትር አብይ አህመድ ተናገሩ። ኢትዮጵያ ለሺህ ዘመናት ያስተዳደረችውን በባለቤትነት የያዘችውን ለራሷም ለከባቢው መጠቀሚያ ያኖረችውን ቀይ ባህር ያልተመረጠ መንግስት ያልተወያየ መንግስት በሸፍጥ ኢትዮጵያን የጂኦግራፊ እስረኛ እንዲያደርግ ያደረገበት ዋናው ምክንያት ትግራይ እታ በህወሓት ትምራሕ ዘላ ትግራይ እንተ ተተንኪፋ ህልው ኩነታት ኢትዮጵያ ብቅጽበት ቅየር ሰላም ከመይ ጸንሑ ፍትዋትን ክቡራትን ተኸታተልቲ ሎሙን ከም ትልሙዶ ዝማሕበራዊ ሚድያ ሓደሽትን እዋናውን ዝነበሩ ዛዕባታት ሓቢርና ክንከታተል ናባኹም ሒዘልኩም መፅእ ኣለኹ ኢና ቅድሚ ግን ነዚ ቻነል ዝሓደሽ ዝኾንኩም ሰብስክራይብ ብምግባር ነዚ ቻነል እዚ ቤተሰብ ምዃን ትኽእሉ ኢኹም ነዚ ቪድዮ ከዓ ላይክ ብምግባር ጀምርዎ ሰናይ ምክትታል በር ምዕራብ ዜና ትግራይ أمريكا قبل علي إيرترا قبل صحافته قد تزعز حالتات تجراي ناب هاجرا كياتون ناب سودان كي يسجرون أنكقم نتسعب مرحتي إيرترا نحلف تحوحات زخون حدش يخون نبار سراويد ناب إيرترا آتيو ناب سودان كي يسجر نأجد دبدا بيت حيفا ملهم بس استقطع وجه الحوحات زي إيرترا كالكلاتهم زبل كم مستري تعقب زي مستر بما نفسه كي ينفذ قبله لومي أبزو على هتس آخبا أكاليهم لومي زو على أخيوا كرر زي مستر تمالي مشت بزت صويعم إيرترا كلنا له انتاي نكبر زبل عن جابي أجندة كزتو يدحر ممشي قدمون شعبيا نمنتاي كن أمن نيرنا زبل حيا الكتع كمستل علون زبل إحنا حبريتها يردم ترى باقي هاي سميعس بجزر تدراديرهم نشتي حافك بلو اليوم مرز حيل كنسد الكاس قرشوس خناي لومو هاي تقرشي بزيحو هاي مرز حيل يدل ترى حيل سلود لي بتعنا تقرشي كوكم يلوم $300 نحالة تجارة لا يزوها مسونا $900 كعبي ودا اليوم هو $900 نحالة تجارة لا ما بزيحو اليوم كحلو وين وانا سيتقرأ الشيء زلوا إذا كان زبزين أفتو أو زلوا تجارة لا يعطون $50 يوم بورحي خلينا بخلي يعطوا يشي يطلو تشيتو ناي برهان ادمي كناوي يزدل زلو إساس عين عميتنا كنواقور لي دلي تاوقي دفك نبلا ناو قاشنا ناو ولديا ناو دورة تاور كنحلفا يدلي ناي برهان صقاماي أنفت كنحلو لي دلي بوغير حيل كي موصو منتان هذه زيوم كلهم كتريهم كلها كلهم ناي تقراي من السيك تقامو يدليو حوسي أشيم يمزقورو حوسنا وقو الفزلومو نشي تغيرناس كنا واقو نخدينا عيناتي لهم يمزخدو عينكم عميتكم تواقو مود حار دير يفلت يمزولوهم زلو زي مسكون عدي حدا نجر مسكون ساعتهم سلطان كشامو يقول اليوم إساس كعوتيو مهنياتو تواقو كاو كتحقيا أو تقولوا خسر تقرايو ناي تقراي من السيك ودا تقراي كم حاجر دمازر هو تغني لن ليخا تقولين أرقايا عوردا منام حلفت لكم من ديو اتوم عقم لي ولهم سنة مقبار لي ولهم محبر سواوي بايتا لي ولهم مزحت يفزيس أما محبر سب ذي لبحال أخبره تعيشوا موديل لبحال سيخوني لمن تعلم زيهم تحاريهم تري ما هذا كل شيء هيدا مرس من إلى آتومية من كان تصمم هيدا كاو آتوم بتعمي الزيوم لحي سوا سلطانتهم exercising power over people لما dehumanizing you control الجبركة and along the way ما تؤمنيهم إذا يوم قريفنا أتوم سو إلهم purely ولا إسفا سلاسل كل دقوا في سوات ما إلا هم بعلو كده نسألنا أي لقبا because مويتها تجفجفها توديها إندجنا لا اسم تفوتيه عاوزش تطويله همسد لمن تأيوم لي حصل له تخويهم يوم what happened حملوا إزيس حملوا اللي وره لهم تمالكو جينوسايد إنيبل كخلكو ساتو نياتو الجامكون يو خزنا أما تهوني blindness أورنا تحزومس all of a sudden شعبية ملأ خوينوس كن فوسيو جنرات وزيو شعبية شوفي فلتي قتلي بلبل لا أبوردلو فانو أكسون شفت قيد خاص مش شعبية تختل لها ناي ما يكاد يشتفا تخدل لها مالك بسفانو تقطنت لها إزي حالة بلايندنس سايو تايو خوينو ميل خايقات دنس إزيس كدنس الله يقبع اليوم تايل بحال ما نمكو كاود حاتو إس كنتيتيو كو إلكا كنتيتيو ما نم كوري موغوس فلتات دماغ لك أو واحد كشاب لك أيو مالك أو واحد كشاب لك هيوت لك مالك كويو
لأن هو تقولنا لا السيستم التسرح له مجدي هذي قدام نصير خيري توم أوش تللو كل على الغلو مش تبخ نقول سبعة تحليو كاوش تقع غيروا نقول سبعة تحليو يخرجوا مشفشفوا الله فورمولا اللي يبعلوا وقالوا خاله رتشوا على اللو سنة ساعات اللو هم ملكيو بقى اللغة نقدر تمثلس ويريهم خلي بريت اللغة أيو أوتوماتيكي وده يلتفلها واقع خيرك ديومانايز يقرك ينسلك በትግራይ አንድ ትልቅ አባባል አለ ምኽሪ ሓደ ትህት ምድሪ ምኽሪ ክልተ ልዕሊ ምድሪ ምኽሪ ሰለስተ ዘርኢ ምድሪ ይላል ትግራይ የአንድ ሰው ምክር ከምድር በታች እንደተቀበረ ነገር ነው ዋጋ የለውም የሁለት ሰው ምክር ግን ከምድር በላይ ነው ይታያል የሶስት ሰው ምክር ግን ምርጥ ዘር ነው ይበቅላል ይለመልማል በስታችሁ ምከሩ ይላሉ ይህንን የትግራይ አባባልና ምክር ተቀብለን አሜሪካኖች 55 ሰው ጠርተው ለመቶ ዓመታት የሚቆይ ኮንስቲቲዩሽን የገነቡ ቢሆንም ትግራዮች ከአንድ ሰው የሁለት ሰው ከሁለት ሰው የሶስት ሰው ምክር ይሻላል ስለሚሉ 4000 ሰው ሰብስበናል የአሜሪካ ኮንስቲቲዩሽን በ55 ሰው ቢሰራም ልባም ነበሩና ለምዕት ዓመታት የሚቆይ ሥራ ሰርተዋል የኛ 4000 ሰዎች ከነሱ በላይ ከነሱ በተሻለ ጊዜ ይበልጥ ልባም ሆነው ሁሉን ወገን መላው ኢትዮጵያን የሚሰበስብ ምክክር ቢያደርጉ በቀጣይ የሚኖረን ሕገ መንግሥት ከዚህ ቀደም እንደለመድነው የመጣ ሁሉ የሚቀደው ሳይሆን እኛ በ4000 ጀምረናል በ10000 ምክክር ሳያደርግ አንድም ሰው መቀየር አይችልም ማለት ነው እኛ 4 ዓመት ተመካክረናል 8 ዓመት ሳይመካከር መቀየር አይችልም ማለት ነው ስለዚህም ዛሬን ሳይሆን ነገ ዘልቆ የሚሄድ ለትውልድ የሚበጅ ምክክር ውይይት እና ውጤት እንድናመጣ አንድ ቁልፍ መልእክት አለኝ ያም ቀፎዋን የጣለች ንብ ማር አትሰጥም ማር ለመስጠት በቀፎ ውስጥ መቆየት ያስፈልጋል ኢትዮጵያ ለሺህ ዘመናት ያስተዳደረችውን በባለቤትነት የያዘችውን ለራሷም ለከባቢውም መጠቀሚያ ያኖረችውን ቀይ ባህር ያልተመረጠ መንግስት ያልተወያየ መንግስት በሸፍጥ ኢትዮጵያን የጂኦግራፊ እስረኛ እንዲያደርግ ያደረገበት ዋናው ምክንያት በውስጥ ያለን ስንፍና እንጂ የኢትዮጵያን መሻትና ጥቅም ማስቆም የሚችል ኃይል ስለነበረ ስላለ ስለሚኖር አይደለም ትግራይ እታ በህወሓት ትምራሕ ዘላ ትግራይ እንተ ተተንኪፋ ህልው ኩነታት ኢትዮጵያ ብቅጽበት ቅየር ስእልና ግምታትና ነቐምጥ ሓደ ልክ ዓብ ሳልስቲ ድሮናት ሻዕብያ ብሰማያት አዲስ አበባ ክዕንድራ መንኽልክለን ክልተ መሬት ሜካናይዝድ ሻዕብያ ናብ ሲኦል ከም ዘይቅየር እንታይ ውሕስነት ኣሎ ሰለስተ ኣብ ኢትዮጵያ ናይ መንድሮናት ናይ መንተም ዘግዛግ ሚሳይላት 4 ኪሎ ድኹዕ ገብሮ እዝዶን ቆርዕሸል ይግምቶዶ أربعة أب سمايات درون إمارات تراي لايسنس زلون زموسلو درونات راشاب سمايات كيفن تايجرن أمو سماي أديس أبا درونات شعبي أزغل كل سيمافور إمارات هاللو دخوني ولا عبشاشا كحلم كاب كاله نحنا غسكي حلم نفتحلو أريس اللاملا نحوحات نا إرترا ناي سودان ناي فانو ناي جلز بحالو بقى نحوار أجندة أريسو نحوار سمهيو عبيتي مدرخاتي يترف عبيتي ناي سراويت ناي بروباغندا سرحتي يترف كندك زعز خون جنرالات يترف بارلما يترف بقى صم دز بحال حيل تفاتيرو حدا ودابلو زبل سرعت زع يخيد له مالتي وا سفر زم حيلتات زياتهم نا حدا وهود نجار يموتون افتم حزبتات دليتن منقساساتن له
እቶም ሓይልታቱን ኣብ ህዝቢ ትግራይ ዝመርሕ ሓይሊ ይኹን ህዝቢ ኣምሓራ ዘቃልስ ሓይሊ ይኹን ህዝቢ ዓፋር ዘቃልስ ሓይሊ ይኹን ህዝቢ ኦሮሞ ህዝቢ ኩሎም ህዝብታት ዘቃልሱ ዝመርሑ ኣካላት ሓቢርና ክንጠፍእ ክንፈቅድ የብልና ዝብል ውሽጣዊ ድሌታቶም እውን የንፀባርቁ ኣለዉ እዚ ድሌታት እዚ ግን ድሌታት ኮይኑ ክተርፍ ግን የብሉን በቃ እዚ ስርዓት እዚ ከም ህዝቢ ከጥፈአና እንድሕር ኮይኑ ኣይንጠፍእን ኢልና ብሓባር ክንቀውም ግን ይግበአና እዩ መሰልና እውን እዩ ማለት እዩ መሰልና እውን እዩ ለዚ ካብ ድሌታት ዝሰግር ነገር ክህሉ ኣለዎ ኢለ እያ ምንታይ ክገብሩ ኣለዎም ስለ ዝበልካኒ ካብ ድሌታት ዝሰግር ነገር ካብ ተነፃፂልና ክንጠፍእ ስለ ዘይብልና እንነብር ኣለና ብፍላይ ጎረባብቲ ዝኾንና ህዝብታት ከዓ በቃ ምንም በበይንትና ክንኮን ከለና ከመይ ከም ንጠፍእ ክንሓብር ተለና ከመይ ከም እንህሉ ብዝገርም መንገዲ ዘረጋገፅና ኢና ኣብ ዕድመና ማለት እዩ ስኢሉ ታሪክ ኣይኮነን ስኢሉ ሊትሬቸር ኣይኮነን ህዝቢ ትግራይን ህዝቢ ኣምሓራን ሓቢሮም ተቃለስቲ ሓይልታት እንትፈጥሩ እንተለው ከመይ ዝበለ ዓርሞሸሽ ዓቕምታት ፈጢሮም ከመይ ዝበለ ዓዲ ከም ዝሃንፁ ኣርእዮም ህዝብታት ኤርትራን ህዝብታት ትግራይን ናይ ሓባር ፀላኢ ከጥፍኦም ከም ዘይኽእል ብሓባር እንትወፍሩ እንተለው እንትሰምሩ እንተለው ከመይ ዝበለ ዓቕሚ ሃኒፆም ከመይ ዝበለ መኸተ ከም ዘካይዱ ኣርእዮም ስለዚ ኣብ ቀረባ እዋናት ዝገጠሙና ፀገማት ንሕጊ ንዕርቂ ንካሕሳ ንፍትሒ ይብና መፃኢና ግን ናይዞም ህዝብታት እዚኣቶም መፃኢ ግን ረሃዋ ክኸውን ኣለዎ ናይዞም ህዝብታት እዚኣቶም መፃኢ ረሃዋ ክኸውን እንተኮይኑ ከዓ ኣብዞም ህዝብታት እዚኣቶም ዘለው ልሂቃን ውዳቤታት ሓይልታት ህዝብታቶም ከም ዘይጠፍኡ ገይሮም ሓድነት ክፈጥሩ ኣለዎም ግድን ይኸውን ማለት እዩ በቃ ምንባር ግድን እዩ ሓቢርካ ምውፋር ግድን እዩ ማለት እዩ ግድን እዩ በቃ ክንጠፍስ ክንፈቅድ ይንኽእል ንሕና ክሳብ ሕዚ ግን ካብ ድሌት ዝሰገረ ናብ ካሊእ ክስታይ ዝኸደ የለን መዓት ስማትን መዓት ፀለመታትን ይወሃቦ እዩ እሱ ናይ ምፅላም ኣይኮነን እትዋና ነገር ክትህሉ ካብ ድሌት ዝሰገረ ምንቅስቃሳት ክትገብር ግን ኣገዳሲ ይኸውን ማለት እዩ ከምልኡ እንታይ እዩ እዩ መሰረታዊ ነገር ኣብዚ እዋን እዚ ቀንዲ በቃ ቁጥሪ ሓደ ናይዚ መንግስቲ ተልእኾ ህልውና ድሕንነት ልኡላውነትን መሰል ዓርሰ ውሳነን ህዝቢ ትግራይ መረጋጋፅ እያ በቃ እዚኣ እታ ተልእኾ ለዚ ኩሉ ኣብ ትሕቲ እዚ እዩ ዝኣቲ ኩሎም ስራሕቲ ኣብ ትሕቲ እዚኦም ዝኣቱ ማሕበራዊ ኢኮኖሚ ይኹን ናይ ፀጥታ ስራሕቲ ይኹን ናይ መኸተ ስራሕቲ ይኹን ኩሉ ዓይነት እቲ መንግስቲ ብዝተፈላለዩ መሓውሩ ዝፍፅሞም ተግባራት ኣብዚ ቁልፊ ተልእኾ እዚ ቁልፊ ተልእኾ እዚ ንምዕዋት እዮም ዝስርሑ ማለት እዩ ስለዚ እቲ መንግስቲ ናብ መረበቱ ናፍታ ንቡር ሕገ መንግስታዊ ስርሑ ምልስ ምስ በለ ናይ ክልተ ወርሒ መደባት ዝበልካየን ሕገ መንግስታዊ ቁመናኻ ናብ ምፍጣርን ንብሄራዊ መኸትኻ መደላደል ዝኾና ጉዳያትን ናብ ምፍፃም ይኣትዩ ንሳተን ኣብ ውሽጢ ክልተ ወርሒ ብክሊክሊነስ ክውድአን ማለት እዩ ለዝሳተን ንምንታይ እንትኩረት ዝገብራ አንቶይ ከምቲ ዝበልካዮ ናይ መኸተ መደላደል ዝኾነ ናይ ብሄራዊ መኸተና መደላደል ዝኾኑ ናይ ሕግታት ናይ ኣሰራርሓታት ናይ ግዛዕ ዝመሳሰሉ ጉዳያት ሓደ ኣሎ መኸተ ብሄራዊ መኸተ ሰራዊትና ክጥንክር ኣለዎ እንታይ ማለት እዩ ሰራዊት እኮ ካሊእ ዕላማ የብሉን ካሊእ ፀላእ እኮ የብሉን ካሊእ ነገር እኮ የብሉን ህልውናን ድሕንነቱን መሰል ዓርሰ ውሳንኡ ናይ ልኡላውነትን ናይ መረጋጋፅ ጉዳይ እኮ እዩ ስለዚ ነዚ ንምግባር ከዓ በይኑ ዝወፍር ኣይኮነን ኢኮኖሚ ክህልው ኣለዎ እዚ ንምግባር ከዓ ኣብ ድሕሪቱ ናይ ሰናይ ምሕዳር ጉዳያት ክህልው ኣለዎ ህዝቢ ግዕዚና ዝፅየፍ ኣካይዳ ክህልወልና ኣሎ እዚታት እዚ ኩሉ ከም ሓደ ፓኬጅ እዩ ዝረአ ማለት እዩ ስለዚ እዚ ኣለና ምዚኣ ደሪብካ ዘምፃኻያ እታ ናይ እቶት ጉዳያ እዚኣ እውን ብመንፅር ተህልውና ኢና ንሪኣ ማለት እዩ